سلام كما يتقنيو زخبركم من زخبركن تخاتلت مدبنا نلومي سولس شعتن حسي كلتشن سران كلتن ادالينا وبزلنا سومناوي مدب سبورت نتساتفو دانيال ابراهام وي ايراب اب شامبيون قردن بشكلتا بارا اولمبيكس عالم زيناتات مسغار تصاتن كال زتفلالي حبريتاتن حزنا قريبنا لنا كتكتاتلونا بخبر نعدم ኤርትራዊ ኔዘርላንዳዊ ዳንኤል አብርሃም ወይ ዳዊት ኢራብ ኣብቲ ካብ ጽባሕ ረቡዕ 10 ክሳብ ዝመጽእ ሰንበት 14 ነሐሴ ኣብ ከተማ ቦይኮሞ ካናዳ ሰላሰል ንስንኩላን ዘሳትፍ ሻምፒዮን ቅድድም ብሽክለታ ፓራ ኦሎምፒክስ ዓለም ክወዳደር እዩ። ብመሰረት ወፂ ዘሎ መደብ ኢራብ ዓርቢ 12 ነሐሴ 28.4 ኪሎሜትር ኣብ ዝርሕቀቱ ውድድር ክሮኖሜትር ሰንበት 14 ነሐሴ ድማ 81.9 ኪሎሜትር ኣብ ዝርሕቀቱ ውድድር ጽርግያ ክጽመድ እዩ። ንኔዘርላንድስ ወኪሉ ክልተ ግዜ ኣብ ውድድር ኦሎምፒክስ ዝቐረበ ኣብ 1985 ዝተወልደ ወዲ 36 ዓመት ኢራብ ኣብ 2016 ኣብ ውድድር ፓራ ኦሎምፒክስ ሪዮ ኣብ ቅድድም ጽርግያ ቀዳማይ ደረጃ ብመሓዝ ወርቂ ማዳልያ ክሽለም በቂዑ ነይሩ። በቲ ኣብቲ እዋን ዝረኸቡ ዓወት ድማ ብንግስነት ኔዘርላንድስ ኣፍልጦ ተዋሂቡ ናይ ክብሪ ሽልማት ረኺቡ። ብዘይካ ዝንሱ ዝሓለፈ ዓመት ኣብ ውድድር ፓራ ኦሎምፒክስ ቶኪዮ 2021 ዕውት ውድድር ክሮኖሜትር ብምዃን ወርቂ ማዳልያ ክውንን እንከሎ ኣብ ውድድር ጽርግያ ከዓ ሳልሳይ ኣትዩ ተሸላሚ ነሓስ ማዳልያ ኮይኑ ኣብ መወዳእታ 9 ሰዓታት ኣርሓ ቅድድም ብሽክለታ ኤርትራ ዝነበረ ኢራብ ኣብ 1999 ኣብ ኢጣልያ ዝተኻየደ ውድድር ክሮኖሜትር ጁኒየር ዓለም 20 ደረጃ ብምሓዝ ንውድ ውፅኢት ኣምፅኡ። ካብ 2000 ዓመተ ምህረት ንድሓር ኣብ ኔዘርላንድ ዝነብር ዘሎን ኣብ 2017 ድማ ናይታ ሃገር ዜግነት ዝረኸበን ዳንኤል ንዝሓለፈ 10 ዓመታት ማርኮ ፖሎ ሲሲኤን ከምኡውን ቢት ምስ ዝተባህላ ኮንቲኔንታል ክለባት ተሓቂፉ ተቐዳዲሙ። ደቂ ሰባት ኣብ ውልቃዊ ህይወቶም ኣገደስቲ ዝብሎምን በገዳስነቶም ድማ ኣብ ቅድሚ ዝሰርዕዎምን ኣጋጣሚታት ኣለዎም። ሓደ ካብዞም ብደቂ ሰባት በገዳስነቱ ኣብ ቅድሚ ዝሰርዕ ኣጋጣሚታት ህይወትካ መርዓ እዩ። ኣብ ማሕበራዊ ኣጋጣሚ መርዓ መርዓውን መርዓትን እቶም ቀንዲ ተዋሳእቲ ኮይኖም መቕረብ ቤተሰብ ዓርከ መሓዛ ፈታውትን ካልኦት ዕዱማትን ድማ ንዕኦምን ንስድራ ቤቶምን ንኸማዕርጉን ንኸሰንዩን ከምኡውን ተኸፍልቲ ሓጎሶም ንክኾኑን ካብ ርሑቕን ቀረባን ይተኻኽቡ። ብፍላይቶም ቀረባ ዝበሃሉ ኣባላት ስድራ ቤት ካብ ዓቕሞም ንላዕሊ ዝኾነ ጉዳይ እንተደኣ ዘየጋጢሞም ዝገበሩ ገይሮም ኣብቲ ዕለት መርዓ ክርከቡሎም። እዚ እንተዘይሰለጡ ግን ዝበሃል ነገር የለን። ዕድሎም ኣይጸበቐን ጥራይ እዩ ዝበሃል። ካብዚ ሓሊፉ ግን ብዓብዩ መርዓዊ ወይ ከዓ መርዓት ቃል ኪዳን ኣብ ዝኣስረሉ ዕለት ካብ ጽምብል መርዖም ክበኽሩ ዘየገርም ነገር ኣይኮነን። ብ10 ጥሪ 1995 ዓመተ ምህረት ዝተወልደ መሐመድ ቡያ ቱራይ ምስ ዝተፈላለያ ክለባት ሽወደን ቤልጅየምን ቻይናን ዝተጻወተ ኣጥቃዕ እዩ። እዚ ኣብዚ ሕጂ እዋን ምስ ሽወደናይት ክለብ ማልሜ ተጠርኒፉ ዝጻወት ዘሎ ተወላዲ ሰራሊዮን ንዝሓለፈ 21 ሓምለ ቃል ኪዳን ንኽኣስር መርዓ ቆፂሩ ነይሩ። ኣብ ተመሳሳሊ እዋን ድማ ሓዳሽ ጋንቱ ክለብ ማልሜ ዋላ እኳ ግጥማይ እምበራ ንቱራይ ናብ ሽወደን መጺኡ ምስ ደቂ ጋንቱ ክጽምበር ሓቲታቶ። ንሱ ኸኣ ካብ ጽምብል መርዑ ጠንጢኑ ምስ ደቂ ጋንቱ ክኸውን ሓርዩ። ናብቲ ኣብ ሃገሩ ጽምበል ዝነበረ ገዛእ መርዑ ድማ ኣብ ክንድኡ ኮይኑ ንመርዓት ንኸውፅእ ንሓውሉ ይኽቦ። ኣብዚ ፍጻሜ እዚ እቲ ኣብ መርዓ ጓላ ቅላቐል ሙዓላ ዝብል ምስላ ናብ ኣብ መርዑኡ ምስ ኩዕሶ መዓሉ እተቐየረ መዚ ኣጋጣሚ ዝሳነ ይመስል። ኖርዌዥያዊ ኣጥቃዓይ ኣርሊንግ ሃላንድ ኣብዚ ክራማት ብ60 ሚልዮን ዩሮ ካብ ጀርመናዊት ክለብ ቦሩሲያ ዶርትሞንድ ናብ እንግሊዛዊት ክለብ ማንቸስተር ሲቲ ድሕሪ ምስጋሩ ብቕድሚ ትማሊ ሰንበት እዩ ፈላሚ ናይ ፕሪምየር ሊግ ፀወቱ ኣካይዱ። ኣብቲ ማንቸስተር ሲቲ ኣብ ልዕሊ ዌስትሃም 2-0 ዝተዓወተትሉ ግጥም ሃላንድ ንኡድን ሰሓብን ምንቅስቓስ ኣብ ርእሲ ምንጽብራቑ ነተን ንሲቲ 3 ነጥቢ ዘሕፈሰኣ 2 ጎላት ባዕሉ ብምውጻር ናይ ፕሪምየር ሊግ ሕሳብ ሸቶ ከፊቱ። ብድሕርቲ ግጥም ሃላንድ ካብ ከም በዓል ጋሪ ሊንከር ዝኣመሰሉ ጉንን ስም ዘለዎም ተንተንቲ ስፖርት ኣድናቆትን ውደሳን ኣብ ዝተቐበለሉ ሓያል ኣጥቃዓይ ሃገራት ጋንታ እንግሊዝን ክለብ ኒውካስልን ዝነበረ ኣላን ሽረር ብወገኑ ብሕጂ 258 ሸቶታት ይተርፋኻ ዝብል ጽሑፍ ኣብ ትዊተር ብምስፋር ነቲ ወዲ 22 ዓመት ኣጥቃዓይ ቀይዕሉ። ኣብ ታሪኽ ፕሪምየር ሊግ እንግሊዝ ብብዝሒ ሸቶታቱ ክብሪ ወሰን ሒዙ ዘሎ ተጻዋታይ 260 ግዜ ንኩዕሶን ሰኪዔትን ዘራኸበ ኣላን ሽረር እዩ። ሽረር እምበኣር ንሃላንድ ንክብረ ወሰነይ ንኽትምንዝዕ ገና ኣዝዩ ነዊሕ መንገዲ ተርፈካ እዩ ዝብሎ ዘሎ። ፖርቱጋላዊ ኣሰልጣኒ ሆሴ ሞሪኖ ኣብ ሃገራት ፖርቱጋል፣ እንግሊዝ፣ ኢጣልያን፣ እስጳኛን ሻምፒዮን ክኸውን ዝኽኣለን ክልተ ግዜ ድማ ጽዋእ ሻምፒዮንስ ሊግ ኤውሮጳ ዘለዓለን ሓያል ኣሰልጣኒ እዩ። እንተኾነ ግን ክለቡ ክትሰዓር ከላ ከምቲ ካልኦት ዓለምቲ ዝገብሮ ወላ ንፈውሲ ማሕላውን ሓንሳቡን ይኹን ሓላፍነት ናይቲ ጋንቱ ዘጓነፋ ፍሽለት ክስከም ኣይረአን። ነጠንቂ ስዕረት ጋንቱ ንገለ ካብ ተጻወቱ ንድያኑ ንመስመር ድያኑ ንሓኪም ንቐበልቲ ኩዕሶ ንፌደሬሽን ወዘተዩ ከራግፈሎም ዝፍትን
ካብዚ ብምብጋስ ገለ ወገናት ካብ ቀድሚ ገለ ዓመታታት ሒዞም ሞሪኖስ ኤክስኪውዝ ጀነሬተር ወይ ከዓ መፈልፈሊ መምኽኒታት ሞሪኖ ዝተሰምየ መተግበሪ ወይ ከዓ ኣፕሊኬሽን ተንቀሳቓሲ ቴሌፎን ኣብ ጉግል ፕሌይ ስቶር ጽዒኖም ኣለዉ። ዝኾነ መምኽነይ ዝደሊ ሰብ ድማ ነዚ ኣፕሊኬሽን ከፊቱ ካብቲ ሞሪኖ ኣብ ዝተፈላለየ ኣጋጣሚ ዘቕረቦ መኽኒታት መሪጹ ክጥቀም ይኽእል እዩ ማለት እዩ። ጀርመናዊ ኣሰልጣኒ የርገን ክሎፕን ብሞሪኖ ቀኒዩ ብስሙ ኣፕሊኬሽን ክስራሓሉ ዝደለየ ዝመስል በብእዋኑ ዘቕርቦም መምኽኒታታት ፍሽኽ ዘብሉ እዮም። ክሎፕ ቅድሚ ሕጂ ስዕረት ኣብ ዘተኣናግደሉ ወይ ድማ ማዕረ ብዝኾነ ውፅኢት ኣብ ዝተፈላለየሉ ሓላው ልዳትና ኤሊሰን በከር ምናልባት እግሩ ብዛሕሊ ማለት ብቑሪ ተወቂዑ ይኸውን እዩ፣ ሜዳ ጨቂዩ ብዘይግቡእ ዝባኸነ ግዜ 10 ደቂቕ ዝኣክል ክነሱ መተካእቱ ዝተወሰኸና ግን 4 ደቂቕ ጥራዩ። እዚ ድማ መደበር ቴሌቪዥን ስፖርት ብድሕሪ ትግጥም ካልእ ዝፍንዎ መደብ ስለ ዝነበሮ እቲ ፀወታ ቀልጢፉ ንኽውዳእ ፀቕጢ ስለ ዝገበረ እዩ። ብሰንኪዚ ዘምሰናዮ ውርጪ ኩዕሶ ኣብ ባይታ ብግቡእ ከተንከራሩ ኣይከኣለትን። ዳኛ 1000 ግዜ ፊስካና ነፍሐ ንዋሕዚ ናይቲ ፀወታ ክሰብሮ ውዒሉ ሜዳ ሓሚቑ እዚ ዝወዓለ ንፋስ ኩዕሶ ብግቡእ ንኽትፃወት ዘሸግር እዩ ዝብልን ካልእን ምኽንያታት ብምቕራብ ንስዕረቱ ክከላኸል ፈቲኑ እዩ። ዝሓለፈ ቀዳም ጋንቱ ኣብ ፋልማይ ናይዚ ዓመተ ስፖርት ናይ ፕሪምየር ሊግ ፀወታ ኣንጻርታ ሎም ዓመት ካብ ታሕተዋይ ደረጃ ዝሰገረት ክለብ ፉልሃም ተፃዊታ 2-2 ብዝኾነ ውፅኢት ኣብ ዝተፈላለየቱሉ ድማ ንሱ ዝሃቦ ምኽንያት እቲ ሳዕሪ ኣመና ደሪቑ ዝብል ነይሩ። ክለብ ፉልሃም ብሸነኻ ንጽባሒቱ ሜዳ ማይ እናሰተየን ከሎ ዘርኢ ስእሊ ኣብ ወግዓዊ ማህደር ትዊተር ብምልጣፍ ሳዕሪ ስታድየም ክራቨን ኮቴጅ ትማሊ ሙሉእ ብምሉእ ለሚዑ ዝነበረ ይመስል ብዝብል ጽሑፍ ደጊፋ ኣሽሙር ዝሓዘለ ግብረ መልሲ ሂባ። መስርሕ ምስጋር ተጻወቲ ካብ ናብን ክለባት ሓደ ካብቶም ልቢ ኣፍቀርቲ ኩዕሶ እግሪ ዝሰልፍ ፍጻሜታ ስፖርት እዩ። እዚ መስርሕ ምስጋር እዚ ኣብ ሃገራት ኤውሮጳ ዝበዝሐ እዋን ካብ መፋርቕ ወርሒ ሰኔ ክሳብ መወዳእታ ወርሒ ነሓሴ ወይ ከዓ ባሕቲ መስከረም ከምኡውን ካብ ባሕቲ ጥሪ ክሳብ 31 ጥሪ ኣብ ዘሎ ግዜ ይዝካየድ። ኣብዚ ዝተጠቕሰ እዋን ኩለን መራኸቢ ብዙሃን ስፖርት ኣብ ጭብጥታትን ፅንፅንታታትን ተመርኪሰን ነዚ መስርሕ ምስጋር ዝምልከት ሓበሬታታት ንተኸታተልተን ይዝርግሓ። ንዕዳጋ ኢለን ዘይተጨበጠን ኣብ ግምት ዝተመርኮሰን ሓበሬታታት ዝህባ ማዕከናት ዜና ስፖርት እውን ኣድየን ተቑፀረን መልየን እየን። ኣብዚ ዓውዲ እዚ ከም እሙን ምንጪ ወረ ምስጋር ተጻወቲ ልዕሊ ዝኾነ ይኹን ጋዜጠኛ ስፖርት ስራሕ ወዲ 29 ዓመት ኢጣልያዊ ጋዜጠኛ ፋብሪዚዮ ሮማኖ እዩ። እዚ ከም ማይ ንግሆ ጽሩይ ምንጪ ሓበሬታ ዝኾነ ጋዜጠኛ ዘቕርቦም ወሬታት 100 ካብ 100 ቁንዓትን ተኣመንትን ብምዃኖም ገለ ተዋዘይቲ ንድቂ ወይ ጥንሲ በዓልቲ ቤተይ ዝምልከት ሓበሬታ ካብቲ ንሳት ትህበኒ ንላዕሊ ሮማኖ ንዝህበና ሓበሬታ ብዝበለጸ መኣመንክዎ ብምባል ንርጉጽነት ዜናታቱ የድንቑ። ከም መርኣያ ናይ ዝሓቅነት ዘማእከለ ሓበሬቱ ኸ ሮማኖ ኣብ ፌስቡክ ልዕሊ 7.8 ሚልዮን፣ ኣብ ትዊተር ልዕሊ 10.7 ሚልዮን፣ ኣብ ኢንስታግራም ልዕሊ 9.9 ሚልዮን፣ ኣብ ዩቲዩብ ከባቢ 1.2 ሚልዮን ሰዓብቲ ኣለዎ። ወዲ 19 ዓመት እንከለዎ ምስ መደበር ቴሌቪዥን ስካይ ስፖርት ኢጣልያ ስራሕ ጀመረ ሮማኖ ምስ እንግሊዛዊት ጋዜጣ ዘጋርዲያን፣ ኣሜሪካዊት መደበር ቴሌቪዥን ሲቢኤስ ስፖርት ከምኡውን እንግሊዛዊት መርበ ሓበሬታ ካውት ኦፍሳይድ እውን ይዓይዩ። ኣብዚ ኣብ ዝሓለፈ ወርሒ ሰነ ዝተኸፍተ ሒዝናያ ዘለና ማዕጾ ምስጋር ተጻወቲ ዝተሰላሰሉ መብዛሕቶም ዓበይቲ መስርሕ ምስጋር ቀድሚ ምፍጻሞምን ምስ ተፈጸሙን ኣቐዲሙ ንደገፍቲ ኩዕሶ እግሪ ዘበሰረ እዚ ኣብ መላእ ኤውሮጳን ካልኦት ኩርናዓት ዓለምን ምስ ዝነጥፉ ብርክት ዝበሉ ወከልቲ ተጻወቲ ክለባትን ደለልትን ማሕረ ዝኾነ ርክብ ዘለዎ ሮማኖ እዩ። ቋንቋታት እንግሊዝ፣ ኢጣልያ፣ እስጳኛ፣ ፖርቹጋልን ብግቡእ ክረዳእ ዝኽእል ሮማኖ ኣብ ዝሓለፈ ሰሙን ንተኸታተልቱ ካብ ዘካፈሎም ዜናታት ምስጋር ተጻወቲ ናይ እስጳኛዊ ተጻዋታይ ክለብ ብራይተን ማርክ ኩኮርያ እዩ። ንሱ ብረቡዕ 3 ነሓሴ ኣብ ዝተፈላለየ ውልቃዊ ማህደራት ማሕበራዊ ሜድዩ በቲ ሄር ዊ ጎ ዝብል መለለይኡ ቃል ኣሰኒዩ ማርክ ኩኮርያ ናብ ቸልሲ ክግዕዝ እዩ። ክለባት ብራይተንን ቸልስን ኣብዚ ጉዳይ ምስጋር ብልዕሊ 50 ሚልዮን ፓውንድ ሙሉእ ብምሉእ ኣብ ስምምዕ በፂሐን። ንውልቃዊ ደሞዝን ካልእ ረብሓታትን ብዝምልከት እውን ቸልሲ ምስቲ ተጻዋታይ ስለ ዝተረዳድአት ኩኩርያ ኣባል ቸልሲ ክኸውን እዩ ኩሉ ነገር ተፈጺሙ እዩ ዝብል ሓበሬታ ዘርግሐ። ጸኒሑ እውን ድሕሪ ሒደት ደቓይቕ እቲ ቸልስን ኩኩርያን ዝተቐበልዎ ውዕል ክሳብ 2028 ጸንሕ ከም ዝኾነን ንጽባሒቱ እውን እቲ ኣብ መስመር ምክልኻል ኣብ ጸጋማይ ክንፊ ዝስለፍ ተጻዋታይ ኣብ ከተማ ለንደን ተረኺቡ ሕክምናዊ ምርመራ ከካይድ ምዃኑን ዘርዘረ። ካልኦት ዝተፈላለየ መራኸቢ ብዙሃን ስፖርት ወገነን ነዚ ዜና እናተቐባበላ ኣብ ሓፂር እዋን ናብ መላእ ዓለም ኣላብዖ። እዚ ወረ እዚ ካብ ሮማኖ ብምብጋስ ነቶም ኣብዚ ንኽዕጾ ኣስታት 20 መዓልትታት ተሪፍዎ ዘሎ ማዕጾ ምስጋር ጋንቶኦም ዘዝጠመተቶም ብሉጻት ተጻወቲ ብክለብ ባርሰሎና ከምንዝዑ ብምኽራሞም ነዚ መቓን ምስጋር ከምቲ ዝድሊ ሕጉሳት ኮይኖም ዘይሕልፍዎ ደገፍ ቸልሲ ዘቕስን ነይሩ። እዚ ወረ ካብን ናብን ምስ ተወንጨፈ ድሕሪ 1 ሰዓትን ፈረቓን ዝኸውን ግዜ ክለብ ብራይተን ኣብ ወግዓዊ ማህደር ማሕበራዊ ሚድያ
በንጻር እዚ ዝተፈላልያ ማዕከናት መራኸቢ ብዙሃን ዝፍንዎ ዘለዋ ዘይቅኑዕ ጸብጻብ ጋንታና ንመሸጣ ማርክ ኮርያ መልኪታ ምስ ዝኾነት ትኹን ክለብ ኣይተሰማምዐትን ዝብል ሓበሬታ ለጠፈት። ማርክ ኮርያ ብክለብ ማንቸስተር ሲቲ እውን ክህደን ስለ ዝኸረመ እዚ ሓበሬታ እዚ ነቶም ልዕሊ 100 ሚልዮን ዝግመቱ ደገፍ ቸልሲ ኮንዶኾን ማንቸስተር ሲቲ ኣብ መንጎ ኣትያ ኮይና ኢሎም ኣብ ሓሳብ ንኽሽመሙ ገበሮምን ኣመና ኣሰንበዶምን። ብዓቢኻ ንሚዛን ተኣማንነትን ቁኑዕነትን ናይቲ ነዚ ወረዚ ዘፈልፈለን ንሱ ዝበላ ልክዕ ከምዝጊ ዝበላ ቅንዕትያ እናተባህለ ዝንገረሉን ዝነበረ ሮማኖ ኣብ ሓደጋ ዘእተወን ሮማኖ ውንዶ ከም ሰቡ ኮይኑ ዝብል ሕሜታታት ዝፈጠረን ነበረ። ብርክት ዝበሉ ተጠቀምቲ ማሕበራዊ ሚድያ ዝኾኑ ሰዓብቲ ኩዕሶ እግሪ እውን ነቲ ብብራይተን ዝተዋህበ ሓበሬታ ሒዞም ነቲ ኣብ ከተማ ኔፕልስ ተወልደን ኣብ ከተማ ሚላኖ ዝመደበሩን ኢጣልያዊ ጋዜጠኛ ብቕጽበት ብሓሶትን ብምዝርጋሕ ዘይጥሉል ሓበሬታን ንኽውንጅልዎ ዓይኖም ኣይሓሰዩን። ንኣብነት ሓደ ቻንታ ስሙ ተጠቃሚ ትዊተር ፋብሪዚዮ ሮማኖ ብዛዕባ ምስጋር ኮርያ ሓስዩና ዝብል ጽሑፍ ኣስፈረ። ብራይተን ንዝሃበቶ ተጸራራ ሓበሬታ ኣብ ወግዓዊ ማህደር ማሕበራዊ ሜድኡ ዝኾነ ይኹን ምላሽ ዝሃበሉ ሮማኖ ነዚ ቻንታ ዝተባሃለ ውልቀ ሰብዩ ክምልሰሉ መሪጹ ድሓን መን ከም ዝሓሰወ ክንሪዮ ኢና ዝብል ርእሰ ምትእማን ዝመልኦ መልሲ ድማ ሃበ። ንጽባሒቱ ሮማኖ ኣቐዲሙ ከም ዝሓበሮ ኮርያ ኣብ ከተማ ለንደን ዕወት ሕክምናዊ ምርመራ ኣሳለጠ። ሓደ መዓልቲ ጸኒሑ ድማ እዚ ወዲ 24 ዓመት ተጻዋታይ ምስ ቸልሲ ከም ተጸንበረ እታ ጋንታ ንቕዲ ብራይተን ብምልቃሕ ሓያሎ ምንጭታት ዜና ከቃልሖ ከም ዝቐንያ ንምስጋር ኮርያ ብዝምልከት ምስ ክለብ ብራይተን ኣብ ስምዕ ከም ዝበጽሕና ነረጋግጽ ዝብል መግለጺ ኣውፅያ ንሽያጢት ብመልክዕ ኣሽሙር ክትጎጥያን ከላ ንሓበሬታ ፋብሪዚዮ ሮማኖ ድማ ቁኑዕ ከም ዝነበረ በተዘዋዋሪ መንገዲ ኣረጋገጸት። ሮማኖ ቦገኑ ነዚ ብቸልሲ ዝወፀ መግለጺ ከም ዘለዎ ኣብ ውልቃዊ ማህደር ማሕበራዊ ሜድያ ትዊተር ብምልጣፍ ወይ ከዓ ሼር ብምግባር ብዛዕባ ኮርያ ክውሕዝ ኣብ ዝቐነየ ክልተ ተጻይ ሓበሬታታት ክለብ ብራይተን እምበር ንሱ ሓቅነት ዘይብሉ ወረ ከም ዘይፈነወ ብሚልዮናት ንዝቑጸሩ ሰዓብቱ ኣበሰሮም። ሰዓብቱ ብሸነኾም ባእኻ ተጠራጢርና ይንፈልጥን ጸላእትኻ ሕጂ ኣብ ጭቃ ክሕቡ እዮም መን ከም ዝሓሰቡ ሕጂ ፈሊጥና ናይ ኩሉ እዋን ዝበለጸ ጋዜጠኛን ካልእን እናበሉ ንኣዶኦምን ውዳሴኦምን ከፍስስሉን ከለው በንጻሩ ድማ ንኣማሓደርቲ ማሕበራዊ ሚድያ ክለብ ብራይተን ብዳርባ ዘለፋን ነቐፌታን ተሳህልዎም። ካብዚ ሕልፍ ብዝበለ መልክዕ እቲ ዘጋርም ከዓ ሓደ መንነቱ ብንጹር ዘይተፈልጠ ውልቀ ሰብ ነቲ ኣብቲ ኣስታት 104 ሚልዮን ምዝጉባት ተጠቀምቲ ዘለዎ መርበብ ሓበሬታ ኢንሳይክሎፒድያ ዊኪፒድያ ሰፊሩ ዝነበረ ንዋንነት ክለብ ብራይተን ዝምልከት ጽሑፍ ምልዋጥ እዩ። ወናኒ ክለብ ብራይተን አንቶኒ ግራንት ብሉም ዝተባሃለ እንግሊዛዊ እኳ እንተኾነ እዚ መን ምዃኑ ዘይተነጸረ ሰብ ግን ንስም ወናኒ እዛ ክለብ ኣልዩ ብስም ፋብሪዚዮ ሮማኖ ተኪእዎ። እቲ መልእኽቲ ድማ ብዛዕባ ክለብ ብራይተን ልዕሊ ቶኒ ብሉም ፋብሪዚዮ ሮማኖ ዝያዳ ኣፍልጦ ኣለዎ ንምባል እዩ። ከብራት ተኸታተልትና ካብዚ ቀጺልና ድማ ኣብዚ ዝሓለፈ ክልተ መዓልታት ብፋብሪዚዮ ሮማኖ ዝተዘርግሐ ወረታትን ጽንጽንታን መስርሕ ምስጋር ተጻወቲ ነቕርበልኩም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጀርመናዊ ኣጥቃዓይ ክለብ ቸልሲ ቲሞ ቨርነር ብመልክዕ መሸጣ ናብ ናይ ቅድም ጀርመናዊት ጋንቱ ኤርቢ ላይፕዚግ ክምለስ እዩ። ጁቬንቱስ ንሰርቢያዊ ኣካፋሊ ናይ ጸጋም ናይ ክንፊ ኣጥቃዓይን ከምኡውን ተኸላኸላይን ፊሊፔ ኮስቲች ካብ ኣይንትራኽ ፍራንክፈርት ንምዕዳግ ትዘራርባላ። ጁቬንቱስ ምዚ 20 ሚልዮን ዩሮ ተገሚት ዘሎ ኮስቲች ብውልቂ ዝተራዳእት ክትከውን ከላ ምስ ወናኒቱ ክለብ ኣይንትራኽት ኣብ ስምዕ ንህብጻሕ ግን ናይ 4 ሚልዮን ዩሮ ፍልልይ ተፈጢሩ ከም ዘሎ ይንገር። ወልቭስ ንፖርቱጋላዊ ኣጥቃዓይ ጎንሳሎ ጌደስ ንምግዛእ ዘቕረበቶ ካብ 30 ክሳብ 32 ሚልዮን ዩሮ ዝበጽሕ መጠን ገንዘብ ብስፓኛዊት ክለብ ቫሌንሽያ ተቐባልነት ረኺቡ። ከም ውጽኢት ናይዚ ድማ ዘጋንታ ነዚ ወዲ 25 ዓመት ተጻዋታይ ሕክምናዊ ምርመራታት ንምክያድ ቆጸራ ኣብ ምምችቻእ ትርከብ። ፈረንሳይት ክለብ ማክሴ ምስ ክለብ ኢንተር ሚላን ንዝነበሮ ውዕል ኣብ ዝሓለፈ መዓልትታት ብስምዕ ንዝሰረዘ ኣብ መስመር ምጥቃዕ ዝጻወት ተወላዲ ቺሌ ኣሌክስ ሳንቼዝ ኣብዚ ሰሙን እዚ ምስኣ ክትጽምብሮያ። ሳንቼዝ ክሳብ ወርሒ ሰነ 2024 ዘጽንሖ ውዕል እዩ ክኽትም። ወኪል ኦስትሪያዊ ኣጥቃዓይ ክለብ ቦሎኛ ማርኮ ኣርናቶቪች ዝኾነ ዳንኤል ኣርናቶቪች ንሓዉ ማርኮ ካብ ሓንቲ ስማ ዘይገለጸ ዓባይ ክለብ ጻውዒት ዕርጊ ከም ዘቐረበሉ ተኣሚኑ። እታ ዳንኤል ዝብላ ዘሎ ዓባይ ክለብ ማንቸስተር ዩናይትድ ከም ዝኾነትን ንመሸመት ኢላ ዘቕረበቶ 10 ሚልዮን ዩሮውን በታ ኢጣልያዊት ክለብ ከም እተነጽገን ይሕበር። ስፓኛዊት ክለብ ቪላሪያል ንኣርጀንቲናዊ ኣካፋሊ ጂዮቫኒ ሎሴልሶ ንምውናን ምስ ክለብ ቶተናም ተካይዶ ዘላ ዝርብ ፍሬ ክብ ከም እተቓረበን ኣብ ሰሙን እዚ ክትፍጽሞ ምዃና ተኣማሚና ኣላን ተባሂሉ።
ፕሬዚደንት ባርሰሎና ጆን ላፖርታ ብማንቸስተር ዩናይትድ ንዝድለ ዘሎ ኔዘርላንዳዊ ኣካፋሊ ፍሬንኪ ዲዮንግ ኣመልኪቱ ኣብ ዝገበርዎ ቃለ መጠይቕ ዲዮንግ ምስ ክለብና ክጸንሕ ዝደሊ ንሕና እውን ምሳና ክጸንሕ ኢና ንብህግ ኢሉ ንሱ ብተወሳኺ ፈረንሳዊ ተኸላኸላይ ሳሙኤል ኢምቲቲን ዴንማርካዊ ኣጥቃዒ ማርቲን ብራውተንን ካልእ ጋንታ ከናድዩ ከም ዘለዎም ዝተረዱ መስለኒ ምክንያቱ ሓደ ተወሳኺ ተጻዋታይ ከነምጽእ ብመትከል ደረጃ ተሰማሚዕና ኣለና ኢሉ እዚ ላፖርታ ዝብሎ ዘሎ ተጻዋታይ ስፓኛዊ ተኸላኸላይ ጸጋም ክንፊ ማርቆስ ኣሎንዞ ምዃኑ ይእመነሉ ኣብ ፈለማ ወርሒ ሓምለ ካብ ማንቸስተር ዩናይትድ ተሰናቢቱ ብዘይ ጋንታ ጸንሐ ኣብ መስመር ምጥቃዕ ጻወት ተወላዲ ኡራጋይ ኤዲሰን ካቫኒ ምስ ኣርጀንቲናዊት ክለብ ቦካ ጁኒየርስ ንኽጽምበር ተራዲኡ እኳ እንተነበረ ኣብ ዝሓለፈ መዓልታት ካብ ካልኦት ጋንታታት ጠለብ ስለ ዝመጸ ግን ቃሉ ዓጺፉ ቀዳምነት ንክለባት ኤውሮጳ ከም ዝህብ ንክለቡ ቦካ ሓቢርዋ ካቫንን ስድሩኡን ሕልሞም ኣብ ላሊጋ ስፓኛ ምጽዋት እዩ ዳይሬክተር ስፖርት ክለብ ባየር ሙኒክ ሓሰን ሳላሕሚዲች ንምስጋር ጀርመናዊ ናይ ክንፊ ኣጥቃዒ ሌሮይ ሳኔ ናብ ማንቸስተር ዩናይትድ ኣመልኪቱ ኣብ ዝሃቦ መልሲ ሳኔ ኣገዳሲ ተጻዋታይና እዩ እቲ ወረ ድማ ዝኾነ ይኹን ሓቅነት የብሉን ብምባል ነቲ ክላባዕ ዝቐነየ ዜና ውድቕ ገይርዎ ኦስትሪያዊት ክለብ ኤርቢ ዛልስቡርግ ብርክት ዝበላ እንግሊዛውያን ክለባት ኣብ ራዳረን ንዘእተኦ ስሎቬንያዊ ኣጥቃዒ ቤንያሚን ሼሽኮ ኣብዚ ወቕቲ ውድድር እዚ ናብ ዕዳጋ ከም ዘይወረድ ኣፍሊጣ ኣብ መወዳእታ ወርሒ ግንቦት ካብ ሪያል ማድሪድ ዝተፋነወ እስፓኛዊ ኣካፋሊ ኢስኮ ምስ ክለብ ሴቪያ ንኽጻወት ወሲኑ ክቡራት ተኸታተልትና ንሎሚ ኣሰናዲእናዮ ዝነበርና ሰሙናዊ መደብ ስፖርት ተዛዚሙሎ ዝመጽእ ሰሙን ብኻልእ ዝተፈላለየ ትሕዝቶታት ስፖርት ክንራኸብ ኢና ክሳብ ሽዑ ንኹልና ሰላምን ጥዕናን